ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕቡራት መንግስታት ኣሜሪካ ኣብ ቀይሕ ባሕሪ ዝርከቦ ማያዊ ክፋላት ማእከላይ ምብራቕ ተወሰኽቲ ናይ ባሕሪ ድሮናት ከተዋፍር ትደሊ ምህላዋ ምግላጹ፣ ኤርትራውያን ዝርከብዎም 269 ስደተኛታት ካብ ሊብያ ላምፔዱሳ ዓዲ ጥልያን ኣትዮም ምህላዎም ምሕባሩ፣ ብዛዕባ ኲናት ሱዳን ዘሎ ሓድሽ ሓበሬታታት፣ ትካል ስደተኛታት ውድብ ሕቡራት ሃገራት ጨንፈር ደቡብ ሱዳን ብሰንኪ ኣብ ሱዳን ዘሎ ኲናት ናብታ ሃገር ብዛዕባ ዝኣትዉ ዘለዉ ኤርትራውያን ዘርጊሕዎ ዘሎ ሓበሬታ፣ ኡጋንዳ ድሕሪ 8 ዓመታት ንመጀመርታ ግዜ ኣብ ልዕሊ ካናቢስን ጫትን ዘንበረቶ እገዳ ኣልዒላ ምህላዋ ምፍላጡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከጥውቑን ብኽብሪ ይዕድመኩም። ሕማም ኮቪድ-19 ድሕሪ ደጊም ከም ኣህጉራዊ ህጹጽ ጥዕናዊ ሓደጋ ከም ዘይረአ ውድብ ጥዕና ዓለም ኣፍሊጡ። ዳይሬክተር ናይቲ ውድብ ዶክተር ቴድሮስ ኣድሓኖም ኣብ ዘስምዖ ቃል፣ ምስ ኮሚተ ህጹጽ ሓደጋ ንመበል 15 ግዜ ድሕሪ ዘካየድናዮ ዘተ፣ ኮቪድ-19 ኣስጋእነቱ ካብ ህጹጽ ጥዕናዊ ሓደጋ ከም ዝወረደ ክሕብር እፈቱ ኢሉ። እንተኾነ እቲ ቫይረስ ባህርያቱ እንዳቀያየረ ገና ኣብ መንጎና ይነብር ስለ ዘሎ ጥንቃቐና ክነጎድል ኣይግባእን ክብል ዶክተር ቴድሮስ ኣድሓኖም ኣጠንቂቑ። ሓደጋ ኮቪድ ገና ከም ዘይተወገደ ዝገልጹ ክኢላታት ጥዕና፣ ብፍላይ ኣብ ደቡብ ምብራቕ ኤስያን ማእከላይ ምብራቕን ኣብዚ ቀረባ እዋናት ዝተረኣየ ብዝሒ መልከፍቲ ኣብነት ክኾነና ይግባእ ክብሉ ይገልጹ። ኮቪድ-19 ኣብ ወርሒ መጋቢት 2020 ከም ህጹጽ ናይ ጥዕና ሓደጋ ድሕሪ ምእዋጁ፣ ብጀካ እቲ ዘጥፍኦ ህይወት ሚልዮናት ዝቑጸሩ ሰባት ንቁጠባ ዓለም ብምድኻሙ፣ ንኣማኢት ሚልዮናት ሰባት ኣብ ደረጃ ድኽነት ከም ዝወርዱ ገይሩ እዩ። ክሳብ እዚ እዋን እዚ ከባቢ 5 ቢልዮን ካብ ህዝቢ ዓለም ክታበት ጸረ ኮሮና ወሲዶም ኣለዉ። ብደረጃ ኣህጉር ክረአ እንከሎ፣ ብኮቪድ-19 ናይ ዝተለኽፉ ቁጽሪ ሰባት ክሳብ 764 ሚልዮን ክበጽሕ እንከሎ፣ በቲ ሕማም ህይወቶም ዝሰኣኑ ዋላ እኳ ብወግዒ 7 ሚልዮን ምዃኖም እንተተገልጸ፣ እቲ ሓቀኛ ቁጽሪ ግና ክሳብ 20 ሚልዮን ከም ዝበጽሕ ዶክተር ቴድሮስ ኣድሓኖም ሓቢሩ። ኣብ ሱዳን ኣብ ውግእ ተጸሚዶም ዘለዉ ሓይልታት ኣብ ስዑድ ዓረብ ኣብ መንጎኦም ዘተ ክግበር ጻዕርታት ኣብ ዝግበረሉ ዘሎ እዋን፣ ኣብ ካርቱም ጌና ኲናት ብሓያል መልክዕ ይቕጽል ከም ዘሎ ሮይተርስ ሓቢራ። ማዕከን ዜና ሮይተርስ ዘርጊሓቶ ኣብ ዘላ ዜና፣ ኣብዚ እዋን ኣብ ስዑድ ዓረብ ኣብ መንጎቶም ክልተ ወገናት ብመንገዲ ወከልቶም ዝርርብ ኣብ ዝግበረሉ ዘሎ ግዜ፣ ኣብ ደቡብ ካርቱም ውግእ ይካየድ ኣሎ ክትብል እንከላ፣ ማዕከን ዜና ኣልጀዚራ እውን እቲ ኣብ ካርቱም ዘሎ ውግእ ከም ዘይሃደአ ዘሎን፣ ብፍላይ ኣብ ከባቢ ቤተ መንግስቲ እታ ሃገርን ማእከላይ ቤት ጽሕፈት ሰራዊት እታ ሃገርን ሓያል ድምጺ ተኹሲ ከም ዝስማዕ ገሊጻ። ብኻልእ ወገን ድማ ነፈርቲ ውግእ ሰራዊት ሱዳን ኣብ ሪያድ ዝበሃል ከባቢ ካርቱም ኣብ ልዕሊ ዕላማታት ሓይልታት ቅልጡፍ ደገፍ መጥቃዕቲ ክገብራ እንከለዋ፣ ከም ግብረ መልሲ ድማ እቶም ብጀነራል ሕሜቲ ዝምርሑ ሓይልታት ቅልጡፍ ደገፍ ጸረ ነፈርቲ ከም ዝተኮሱ ገሊጻ ኣላ። ካብ ካርቱም ወጻኢ ድማ ኣብ ከባቢ ከተማ ኦል ኦበይድ ኣብ ዝተኻየደ ውግእ ሸሞንተ ሲቪላውያን ህይወቶም ክስእኑ እንከለዉ፣ ካልኦት ቁጽሮም ዘይተፈልጠ ድማ ተጎዲኦም ከም ዘለዉ ማዕከን ዜና ኣልጀዚራ ሓቢራ። ወሃቢ ቃል ሰራዊት ሱዳን ዝኾነ ብርጋዴር ጀነራል ነቢል ዓብደላ ኣብ ዝሃቦ መግለጺ ብወገኑ፣ ሰራዊት ሱዳን ምስ ሓይልታት ቅልጡፍ ደገፍ ብምዃን ከም ስናይፐር ኮይኑ ክዋጋእ ዝጸንሐ ሓደ ናይ ወጻኢ ዜጋ ቀቲሉ ኣሎ ክብል እንከሎ፣ እዚ ኸኣ ሓይልታት ቅልጡፍ ደገፍ ካብ ወጻኢ ሃገራት ዝመጹ ተኸፊሎም ዝዋግኡ ዕሱባት ኣብቲ ውግእ የሳትፉ ከም ዘለዉ ዘመልክት እዩ ክብል ከሲሱ። ነዚ ብወሃቢ ቃል ሰራዊት ሱዳን ተዋሂቡ ዘሎ ክሲ ብዝምልከት ሓይልታት ቅልጡፍ ደገፍ መልሲ ኣይሃበን ኣሎ። ካልእ ምስ ኣብ ሱዳን ዘሎ ኲናት ብዝተሓሓዝ ብርክት ዝበሉ ኤርትራውያን ስደተኛታት ካብታ ሃገር ብሰንኪ እቲ ኲናት ናብ ጎረባብቲ ሃገራት ይኸዱሉ ኣብ ዘለዉ ግዜ፣ እቶም ናብ ደቡብ ሱዳን ዘምርሑ ዘለዉ ኤርትራውያን ኣብ ካያ ዝበሃል መዓስከር ስደተኛታት ቦታ ተዳልዩሎም ከም ዘሎ ወኪል ትካል ስደተኛታት ውድብ ሕቡራት ሃገራት ኣብ ደቡብ ሱዳን ማሪ ሄሌነ ቨንረይ ጽሒፋ። ንሳ ብመንገዲ ዕላዊ ናይ ትዊተር ሕሳባ ገይራ ቪድዮ ኣሰንያ ዘርጊሓቶ ኣብ ዘላ ሓበሬታ፣ ካብ ሱዳን ሃዲሞም ድሕሪ ናይ 7 ሰዓታት ጉዕዞ ኣውቶቡስ ናብ ረንክ ዝኣትዉ ዘለዉ ኤርትራውያን፣ ትካል ስደተኛታት ውድብ ሕቡራት ሃገራት ጨንፈር ደቡብ ሱዳን ኣብ መዓስከር ስደተኛታት ካያ ቦታ ኣዳልዩሎም ኣሎ ክትብል እንከላ፣ ብሰንኪ እቲ ኣብ ሱዳን ዘሎ ኲናት ናብ ደቡብ ሱዳን ዝሃድሙ ዘለዉ ኤርትራውያን ድማ ሓበሬታ ንምርካብ ናብቲ ኣብ ረንክ ዝርከብ ጨንፈር ትካል ስደተኛታት ውድብ ሕቡራት ሃገራት ደቡብ ሱዳን ክመጹ ከም ዘለዎም ሓቢራ። 269 ስደተኛታት ዝሓዛ መራኽብ ካብ ሊብያ ናብ ወደብ ላምፔዱሳ ዓዲ ጥልያን ኣትየን ምህላወን ተገሊጹ። ምስዘን ድሕሪ ፍርቂ ለይቲ ወጋሕታ ናብታ ደሴት ዝኣተዋ መራኽብ ተሓዊሱ ድማ ኣብዘን ክልተ መዓልታት ጥራይ 600 ስደተኛታት ናብታ ደሴት ከም ዝኣተዉ እዩ ዝግለጽ ዘሎ። እታ ቀዳመይቲ 12 ሜትሮ ቁመት ዘለዋ ጃልባ 118 ስደተኛታት ሒዛ ዝነበረት ኮይና፣ እቶም ስደተኛታት ከኣ ዜጋታት ኤርትራ፣ ናይጄርያን ባንግላዴሽን ምዃኖም እቲ ወጺኡ ዘሎ ዜና ክሕብር እንከሎ፣ ምስታ ካልኣይቲ መርከብ ዓርቢ ሰዓት 8 8:30 ናይ ምሸት ከም ዝተበገሱን እታ ካልኣይቲ መርከብ እውን 151 ስደተኛታት ሒዛ ዝነበረት ኮይና ንሶም ድማ ዜጋታት ኤርትራ፣ ባንግላዴሽ፣ ኣይቨሪ ኮስት፣ ኢትዮጵያ፣ ጋምቢያ፣ ጋና፣ ማሊ፣ ሞሮኮ፣ ሶርያ፣ ግብፅን ሱዳንን ናይጄርያን ፓኪስታንን ምዃኖም እውን ተሓቢሩ ኣሎ። ሕቡራት መንግስታት ኣሜሪካ ነተን ኣብ ማእከላይ ምብራቕ ዝርከባ ሃገራት ኣብ ዙርያ ማእከላይ ምብራቕ ብፍላይ ድማ ኣብ ዙርያ ወሽመጥ ዓረብ ብወገን ቀይሕ ባሕሪ እውን ዝርከቦ ዝተፈላለየ ማያዊ ክፋላት ናይቲ ዞባ ተወሰኽቲ ብዓሰርታት ዝቑጸራ ናይ ባሕሪ ድሮናት ንኽተዋፍር ንኽተእምነን ትጽዕር ከም ዘላ ተገሊጹ። ኣሜሪካ ነተን ናይ ባሕሪ ድሮናት ኣብ ቀይሕ ባሕርን ኣብ ካልእ ማያዊ ክፋላት ማእከላይ ምብራቕን ከተዋፍረን ትደሊ ዘላ ንብኢራን ክመጽእ ዝኽእል ስግኣታት ንምምካት ካብ ዝዓለመ ጻዕሪ ምዃኑ ክግለጽ እንከሎ፣ ኣብ ርእሲ እዚ ኸኣ እቲ ዓለማዊ ንግዲ ብፍላይ ድማ ናይ ነዳዲ ንግዲ ዝመሓላለፈሉ መስመራት ማይ ንምሕላው ዝዓለመ ምዃኑ ተገሊጹ። ኣብዚ እዋን ሕቡራት መንግስታት ኣሜሪካ ካብቲ ኣብ ባሕሬን ዘለዋ ወተሃደራዊ መዓስከር ዝብገሱ ክልተ ኣሃዱታት ክሳብ ዝመጽእ ዘሎ ክረማት ተወሰኽቲ ኣስታት 100 ዝኾና ናይ ባሕሪ ድሮናት ከዋፍሩ ድልየታት ከም ዘለዎም ተገሊጹ ኣሎ። ነቶም ኣሃዱታት ዝመርሕ ምክትል ኣድሚራል ብራድ ኩፐር ኣብ ዝሃቦ መግለጺ፣ ክሳብ ወርሒ ለካቲት ተመዲቡ ዝነበረ 50 ድሮናት ናይ ባሕሪ ናይ ምውፋር መደብ ዕዉት ነይሩ ድሕሪ ምባል፣ እቲ ቴክኖሎጂ ሽርክነት ኣሜሪካ ንምዕሟቕን ዋጋ ዝቕንስን ስሉጥን መገድን ከም ዝቕረብ ገሊጹ። ከም ዝፍለጥ ኣብዚ እዋን ኣብ ቀይሕ ባሕሪ ከምኡ ድማ ኣብ ካልኦት ማያዊ ክፋላት ማእከላይ ምብራቕ ብርክት ዝበላ ናይ ማይ ድሮናት ሕቡራት መንግስታት ኣሜሪካ ዝተዋፈራ ኮይነን፣ ኣብ ዝሓለፈ ቀረባ ኣዋርሕ ድማ ሓንቲ ናይ ሰራዊት ኢራን ዝኾነት መርከብ ኣብ ቀይሕ ባሕሪ ንኽልተ ናይ ኣሜሪካ ናይ ባሕሪ ድሮናት ኣብ ትሕቲ ቁጽራ ክትእቱ ፈቲና እኳ እንተነበረት፣ ኣብቲ ከባቢ ዝነበረ ሰራዊት ኣሜሪካ ሄሊኮፕተር ድሕሪ ምስዳዱ፣ ከምኡውን ምስቶም ኢራናውያን ድሕሪ ምዝርራቡ፣ እተን ክልተ ናይ ባሕሪ ድሮናት ተፈንየን ስርሐን ክቕጽላ እየን ክኢለን ነይረን። ሕጂ ኸኣ ኣሜሪካ ምስቲ ኣብቲ ከባቢ እንዳዓበየ ዝመጽእ ዘሎ ጽልዋ ቻይና፣ ከምኡ ድማ ኢራን ብተደጋጋሚ ናብ ኣሜሪካን ናብ ካልኦት መሓዙት ኣሜሪካን ዘቕንዓ መራኽብ ኣብ ትሕቲ ቁጽራ ተእቱ ዘላ ብምዃና፣ ብርክት ዝበላ ናይ ባሕሪ ድሮናት እያ ከተዋፍር ትደሊ ዘላ። ኣሜሪካ እዘን ኣብ ቀይሕ ባሕሪ ዝርከቦ ዝተፈላለየ ማያዊ ክፋላት ማእከላይ ምብራቕ ኣዋፊራተን ዘላ ናይ ባሕሪ ድሮናት፣ ገለ ካብአን ነዳዲ ይኹን ካልእ ጽገና ከይደለያ ክሳብ ልዕሊ ወርሒ ኣብ ባሕሪ ክጸንሓ ዝኽእላ ኮይነን፣ ኣብ ቀይሕ ባሕሪ ዝርከባ ድማ ክሳብ 220 መዓልታት ብዘይ ዝኾነ ጽገናን ነዳድን ክንቀሳቐሳ ከም ዝኽእላ እዩ ኣባል ናይቲ መላፍንቲ ሓይሊ ባሕሪ ኣሜሪካ ኣብቲ ዞባ ኮይኑ ዘሎ እስጳኛዊ ሌተናንት ኮማንደር ጆርጅ ሌንስ ዝዛረብ። ኡጋንዳ ኣብ ልዕሊ ዝተፈላለዩ ዕጸ ፋርሳት ኣንቢራቶ ዝነበረት እገዳ ከም ዘልዓለት ተፈሊጡ። እታ ሃገር ካብ 2015 ጀሚሩ ከም ማሪዋናን ጫትን ዝኣመሰሉ ዕጸ ፋርሳት ከም ገበን ዝቑጽር ሕጊ ከም ዝነበረ ይዝከር። እንተኾነ ሕገ መንግስታዊ ቤት ፍርዲ ዩጋንዳ ነቲ ዝጸንሐ ሕጊ ከም ዘልዕሎ ተገሊጹ ኣሎ። ጉጅለ ሓረስቶት ጫት ካብ ቅድሚ 6 ዓመት ጀሚሩ ነቲ ኣብ 2015 ዝጸደቐ ሕጊ ክቃወሙ ጸኒሖም እዮም። ነዚ ስዒቡ ድማ ሕጂ እዚ ቤት ፍርዲ ነቲ ሕጊ ኣብ ፓርላማ እኹል ድምጺ ከይረኸበ ከም ዝጸደቐ ድሕሪ ምውሳኑ እቲ ሕጊ ሙሉእ ብሙሉእ ሰሪዝዎ ኣሎ። ዝኾነ ይኹን ሕጊ ኣብ ባይቶ ኡጋንዳ ንኽጸድቕ እንተወሓደ ሓደ ሲሶ ካብቶም ድምጺ ክህቡ መሰል ዘለዎም ኣባላት ባይቶ ክረክብ ኣለዎ። ኣብዚ ሕጂ እዋን ዋላ እኳ እቲ ሕጊ እንተተላዕለ፣ ብመሰረት ካልኦት ሕግታት ኡጋንዳ ዕጸ ፋርስ ብምዕባይ፣ ምሓዝ፣ ምጥቃም ወይ ምሻጥ ዝኣመሰሉ ዝተኸልከሉ ወይ ዝተኣገዱ ተግባራት ምፍጻም ንማእሰርቲ ክድርኽ ተኽእሎ ኣሎ። ኣብ ኡጋንዳ ሓይልታት ጸጥታ መብዛሕትኡ ግዜ ኣብ ናይ ብሕቲ መሬት ንዝርከቡ ሕርሻታት ካናቢስን ጫትን ዘሚቶም የቃጽሉ ወይ ካብ ስሮም ይብንቅስዎ እዮም ነይሮም። ንመዘናግዒ ዝውዕል መሸጣን ምጥቃምን ካናቢስን ጫትን እውን ዘይሕጋዊ እዩ ጸኒሑ። ፖሊስ ካናቢስን ጫትን ሒዞም ዝረኸቦም ሰባት ከም ዝኣስር እውን እዩ ዝዛረብ። ሃገራት ኣፍሪቃ ንግዳዊ ምፍራይን ሰደድን ሕክምናዊ ማሪዋና ሕጋዊ ንምግባር ጻዕርታት ክገብራ ጸኒሐን እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።